ሰላም ኣሕዋት፣ ኣንታ ሎምስ እንታይ ኢና ንርኢ ዘለና? ሚሊ ዋርሳይ ክሕነቕ እየ ኣብ ላይቭ እናበለና እዩ። በዓል ሞኒካን ኣፈወርቂ ግርማይን ድማ ናይ ልባማት ምኽሪ ኣሕሊፎም ኣለዉ። ጀጋኑና 20 ሰነ መዓልቲ ስውኣት ነኽብር ኢና ትብላ ኣበይ ኣለኽን? ኣበይ ኣለኽን? ዝቆልዓ እንታይ ስጋብ ዝኸውን? ኣሰር ኣቦኡ ስጋብ ዝስዕብ? መስተ ሰቲኹም ማጃላሕ ከሎ ከማን ኣብ ጎኑ ኮይንኩም ክትኣልይዎ ግቡኣኩም። ብፍላይ ኣብ ዓዲ እንግሊዝ ትነብሩ ዘለኹም፣ እዚ ሓውና ትርእይዎ ዘለኹም፣ ብዙሕ ናይ ሽግር ከም ዘለዎ፣ ስድራ ቤቱ እውን ስውኣት ከም ዝኾነ እዩ ዝነግር። እቲ ሃገራውነት ዳኣ ኣበይ ኣሎ? ነዚ ቆልዓ እዚ ተምሃሩ ሕጂ። ካብዚ ቆልዓ ዝተምሃሩ እቶም መንእሰያት ግዳይ ከይትኾኑ። ኣዱ ብሌና እውን ናይ ኣምባሳደርነት ስራሕ እናሰርሐት እያ፣ ዲፕሎማሲ ይቀላጠፈሉ እናተባህለ እዩ። ኢትዮጵያውያን እህት ወንድሞቻችን፣ ኢትዮጵያውያን ለመላ ኢትዮጵያውያን፣ ኤርትራ መንግስት ከሀገር ውስጥ የመጣ መልእክት እያስተናገድን ነው እዚህ። ስለዚህ የፋኖ ደጋፊዎች፣ የአማራ ክልል ተወላጆች ሁላችሁ አብሯችሁ ከኛ ጋር አብረን እንድንሰራ አሁን ከምኡ ድማ ዮናስ ኣቦና ድማ ሓንቲ ዓባይ ኢትዮጵያ ኢና ንደሊ፣ ኤርትራ ናብ ኢትዮጵያ ክትሕወስ ኣለዋ እናበለ እዩ። ኣነ ሕጂ ሓንቲ ኢትዮጵያ እየ ድብል። ኣብይ ኣሕመድ በጃኻ ስምዓኒ። እቲ ባሕሪ ናይ ኢትዮጵያ እዩ። ኤርትራ ናይ ኢትዮጵያ እያ። ኤርትራ ዝበሃል ሃገር ኣይነበረን። እዚ ብቻ ኣይኮነን ኣሕዋት፣ ጣጣ ማዓንዱ እውን ሎሚ ትግራወይቲ ወይ ከዓ ኤርትራዊት ክምርዖ ቆሪፀ ኣለኹ እናበለና እዩ። ዝኾነ ትኾን፣ ኣነ ምስ ትግራዊት ትኹን፣ ምስ ኤርትራዊት ትኹን ኣነ ክወሳብ እየ ዘላለም። ኣይደለም፣ ምስ ካልእ ዜጋ ኣነ ብፍጹም ተኣምር። እዚኣ ክሰደኒ ካራ። ወይ ትግራዊት ወይ ኤርትራዊት ግን ኣነ ክሰጥም እየ በቃ። 44 ነጥቢ። እዚኣ መስቀል እየ በቃ፣ ኣነ በቲኸያ። እዚኣ ወዶም ኣጓልኩም። ኩላኹም ታብታብ ኮምፕሊት ዝገበርኩም፣ ኩላኹም። እዚኣቶምን ካልኦትን ክንርኢ ኢና። ክሳብ መጨረሻ ምሳይ ክትጸንሑ እናተላበኹ ድማ፣ እዚ ምድላው ተተመቺኩም ሳብስክራይብ እና ላይክ እናገበርኩም ኣበረታትዑ ንኽብለኩም ይደሊ። ሰናይ ምክትታል። እሞ ኣሕዋት፣ ጉድ ስማዕ ዘብል ነገር ብሚሊ ዋርሳይ ርኢና ኣለና። ኣብ ላይቭ ኮይኑ ክሕነቕ እናሞከረ ማለት እዩ። ኣሕዋት፣ ኣብ ላይቭ እናሃለዉ እዮም ዝድውልሉ ዘለዉ፣ በይዛኻ ክብልዎ፣ ግን ምንም ከልዕሎም ኣይከኣልን። ስልኪ እውን በቃ ብቻ እንድዒ እስኪ መሕዘኒ እዩ ብጣዕሚ። እቲ ቪድዮ እሞ ንርኣዮ፣ ኣብ መጨረሻ ገለ ነገር ክንብሎ ኢና። ርኢኹሞ ዲኹም ዝሓውና? እዚ ሚሊዮን ሓውና ዝበሃል ከም ትርእይዎ ዘለኹም ኣብ ላይቭ ወፂኡ ክሕነቕ ይብል ሓደ ግዜ፣ ብዙሕ ግዜ ክበኪ ንሪኦ፣ ከስተማስል። ብቻ እንድዒ ኩሉ ነገር ካብ ገፁ ኣንቢብካ ምርዳእ ይከኣል እዩ። እንድዒ ብቻ እንታይ ክብል ከም ዘለኒ ብርግፅ ኣይፈልጥን፣ ግን ብጣዕሚ መሕዘን እዩ። በቃ ሰብናስ ከምዚ ኮይኑ ኣብ ስደት ተንከራቲቱ ብክንደይ መከራ ኣብቲ ስደት ዓዲ ስደት እውን በፂሑ እሞ ከዓ እቲ ኩሉ እቲ ብዙሕ በደላት ኣብ ውሽጡ ሒዙ ንእሽተይ ጠንካራ ክንዲ ዝኸውን ክንዲ ኣብ ዘለኽዎስ ጠንኪረ ንባዕለይ ክኸውን እኒአን ኢሉ ክንዲ ዝሓስብ ኣብ ዓዲ ስደት ኮይኑ ሓደ ግዜ ብወልፊ፣ ሓደ ግዜ ብካሊእ ሽግር፣ ብፀገም ኩሉ ግዜ በቃ ክበክን ክነብዕን ኢና ንሪኦ ኩሉ ግዜና። ኣብቲ ከባቢኡ ዘለኹም ኣሕዋቱ፣ ቤተሰቡ ወይ ከዓ በቃ ኣብቲ ከባቢ እትነብሩ ኩላትኩም ሓበሻሲ ተኽኢልኩም ነዚ ሰብዚስ ተተረጋግዕዎ፣ ኣጆኻ ኣብ ጎንኻ ኣለና፣ እንታይ እዩ ሽግርካ፣ እንታይ እዩ ፀገምካ ኢልኩም ካብቲ ዘለዎ ሱስ እውን ንእሽተይ ናይ ምርሳዕ ናይ ምውፃእ፣ ከምኡ ድማ ካብቲ ኩሉ ዓይነት ሳይኮሎጂካል ጉድኣት ማለት እዩ። ካብኡ ንእሽተይ ክተሕውይዎ ተትምክሮ ክብለኩም ይደሊ። እንተዚ ኩሉ ነገር ኩሉ ግዜ በብመዓልቱ ዝገብሮ ናይ ሕዚ ንእሽተይ ከፊኡ ከዓ ክሳብ ምሕናቕ ዝበፅሕ ገመድ ኣብ ክሳዱ ኣሲሩ ኮይኑ እምበር ቅድሚ ሕዚ ዝነበሮ እውን ትርእይዎ ነርኩም ኢኹም። ኣብ ላይቭ ይበኪ፣ ኩሉ ግዜ ምብካይ እዩ፣ ኩሉ ግዜ ይሃተፍተፍ። በቃ እንድዒ ብቻ እንድዒ እንታይ ክብል ከም ዘለና ኣይፈልጥን፣ ካብቲ ቪድዮ ርኢኹሞ ስለ ዝኾንኩም ማለት እዩ። እና ፕሊስ ኣብኡ ዘለኹም ኣቶም ኮሚኒቲ ናይ ኤርትራ ወይ ከዓ ኩላትኩም ሓበሻ ተኽኢልኩም ኣብቲ ከባቢኡ ዘለኹም ኩላትኩም ነዚ ሓውና እዚ ተተድሕንዎ፣ ተትሕግዝዎ፣ ህይወቱ ከየጥፍአ ተትሕግዝዎ፣ ካብ ድሓር ዋይ ዋይ ከም ዝነበረ ገለ ነበረ ካብ ምባል መጀመርያ ብህይወቱ እናሃለወ ተትሕግዝዎ እየ ክብለኩም ዝደሊ ኣሕዋተይ። እዚ ነገር እዚ ጠፊእኩም ኣይኮነን ንዓኹም፣ ያው ጀስት ንምዝኽኻር ዝኣክል እየ እዚ ነገር እዚ የምፅኦ ማለት እዩ። እስኪ ደሓን ናቱ ብቻ ኣይኮነን ኣሕዋት፣ ኣብዚ ሰዓት እዚ ብጣዕሚ ብዙሕ ሰብ ኣብ ስትረስ ይኣቱ፣ ኣብ ሱስ ይዝፋቕ። ብቻ እንድዒ በዓል ፍናን እውን እናረኣኹሞም ቀኒኹም ኢኹም፣ ረኣይዎ እሞ ደሓን ክንምለስ ኢና፣ ገለ ክንብል ኢና። ሓፂን እዩ ገፅካ፣ ዓፅምኻ ክሰብረካ እየ ብኻስ ወዲ። ወዲ ለማኒ። ኣንስቲ። ትርፈ ፀለመ እንታይ ክትገብራ ትኽእላ ትኽእል? እንታይ ትገብሩ ንስኹም? ቁም፣ ይቕየር እዩ መልክዐይ። ኢዲ ዲያና ድዮም ገለ ዝብሉኺ፣ ከመይ ኣለኺ? ዲያና ክፀርፈኪ እየ ዝደሊ። ፀሊኤኪ ኣለኹ። ፀሊኤኪ ዘይኮንኩስ፣ ሜክኣፕ ኣይተብዝሒ። መዓት ሜክኣፕ ሓሪፅ፣ ሓሪፅ። ፅብቕቲ ቆልዓስ። ገፅ ሓሪፅ። እወ ኣሕዋት፣ ከም ትርእይዎም ዘለኹም ፍናን ሓውና እውን ንእሽተይ ስትረስ ገይሩ ቀንዩ ነይሩ። ኣብ ሶሻል ሚድያ እናተዘዋወረ ነይሩ። ኩላቶም፣ ፍናን ንፈልጦ ኢና ኩላትና፣ ኣብ ሶሻል ሚድያ ኣክቲቭ ነይሩ። ብዙሕ ስራሕትታት እውን እናሰርሐ ነይሩ። ናብዚስ ተሓስቦ ዓይነት ስግሙት ዓይነት ሰብ ኣይነበረን ንምባል እዩ። ግን ኣብ ሰዓት እዚ ግን ስትረስ ዝበዝሖ መንእሰይ ይበዝሐና ኣሎ ኣሕዋት። እንታይ እዩ እቲ ሽግሩ? እንታይ እዩ ከም ዝገብሮም ዘሎ? ያ ይርዳእኒ እዩ። ብዙሕ ዓይነት ፀገም ኣሎ ኣብቲ ሓበሻ። ብዙሕ ዓይነት መከራ ፀገም ኣሎ። ግን ንሱ ተፃዊርካ ክትነብር ዘይምኽኣልካሲ ሓደ ብጣዕሚ እቲ ኣብ ህይወትካ ጎዳእ ዝኾነ ስንፍና እዩ እሞ ኩላትና እንተኽኢልና ነዞም መንእሰያት እዚኣቶም ኩሎም ካብቲ ዘለውዎ ስትረስ ናይ ምውፃእ ስራሕትታት ኩላትና ተንሰርሕ ብዓቕምና ብዝኸኣልናዮ ኣብቲ ከባቢ ዘለኹም ኣሕዋቱ እውን ኩላትኩም ተሓባቢርኩም ኢደይ ኢድካ ኢልኩም ነዞም መንእሰያት እዚኣቶም ዝኸውን ግዜ ንእሽተይ ጥፍ ኣቢልኩም ተተሕግዝዎም እየ ክብለኩም ዝደሊ። በዓል ሞኒካ እውን እስኪ መልእኽቲ ኣመሓላሊፈን ኣለዋ፣ እስኪ ንስማዓየን። ግዞተን ሽፎን በብዓይነቱ ሽፎን ቀይርክን፣ እውይ፣ ጀጋኑና 20 ሰነ መዓልቲ ስውኣት ነኽብር ኢና ትብላ ኣበይ ኣለኽን? ኣበይ ኣለኽን? እዚ ቆልዓ እንታይ ስጋብ ዝኸውን? ኣሰር ኣቦኡ ስጋብ ዝስዕብ? መስተ ሰቲኹም ማጃላሕ ከሎ ከማን ኣብ ጎኑ ኮይንኩም ክትኣልይዎ ግቡኣኩም። ኣብ ነፍሲ ወከፍ ኩርናዕ ናይ ዓለም ዘለኹም ኤርትራውያን ከመይ ትኾኑ ኣለኹም? ብፍላይ ኣብ ዓዲ እንግሊዝ ትነብሩ ዘለኹም፣ እዚ ሓውና ትርእይዎ ዘለኹም፣ ብዙሕ ናይ ሽግር ከም ዘለዎ፣ ስድራ ቤቱ እውን ስውኣት ከም ዝኾነ እዩ ዝነግር። ሕጂ እንታይ ደኣ ትጽበዩ ኣለኹም? እቶም ኣብቲ ከባቢ ዘለኹም ኮሚኒቲ ኤርትራውያን፣ ነዚ ወዲ ስዉእ ዘይከውን ገንዘብ፣ ነዚ ወዲ ስዉእ ዘይከውን ምትሕግጋዝ እዩ ደኣ። ሕጂ ነገር ሓቅሲ ኣብታ ትርእይዎ ዘለኹም፣ እዚ ኩሉ ክትርእዩ ከለኹምሲ ብቕልጡፍ ከይድኩም ኣብኡ ረኺብኩም፣ ሒዝኩም፣ ኣብ ጽቡቕ ደረጃ ከም ዘሎ ነቲ ህዝቢ ኣብ ሜድያ ከተርእይዎ ዘይትፍትኑ? እቲ ኮሚኒቲ እንታይ ይሰርሕ? ኮሚኒቲ ናይ ኤርትራውያንስ እንታይ ይሰርሕ? ኮሚኒቲ ሲ ኣብ ነፍሲ ወከፍ ኮሚኒቲ ኣለኹም። ንሓደ ኤርትራዊ ኤርትራዊ እዩ ዝሕልዎ። ፋለጥ ኢና ጽቡቅ ገርና፣ እቶም ኣብኣ ትሕልውዎ ዘለኹም ሰባት ክልተ። ክትጥቀምሉ፣ ክትሰርቅሉ፣ ከተብልሉ ኢኹም እምበር ነፍሲ ወከፍ ኤርትራዊ ጎኒ ኤርትራዊ ከም ዘሎ ፍሉጥ እዩ። እቲ ኮሚኒቲ እንታይ ስርሑ? ኮሚኒቲ ስደተኛ ናይ ዓዲ እንግሊዝ ኣብታ ጥቕኡ ዘለዉ ሲ እንታይ ኮይኑ እዩ ቆልዓ ከምዚ ገዛ ዕግርግር ዘለዎ ከምዚ ኮይኑ ዘሎ ኢልካ ሲ ወይ ከዓ እቶም ሃገራውያን ናት ርእሲ ወዲ ስውእ ዘሎ እዩ ፓስፖርት፣ ፓስፖርት ዘይብኩም ገንዘቡ ናይ ኣቦኡ ናይ ስድርኡ ይብኩም ዓዱ ስድርኡ ክርኢ ወይ ክምርዖ ዘይትገብሮ ዳ። ሕጂ ሲ እቲ ሃገራውነት ኣበይ የለን? ነዚ ቆልዓ እዚ ተምሃሮ ሕጂ ካብዚ ቆልዓ ዝተምሃርቶም መንእሰያት። እወ ኣሕዋት፣ ካብዞም ሰባት እዚኦም፣ ካብዞም መንእሰያት እዚኦም ንምሃር፣ እቶም መንእሰያት ማለት እዩ። እዞም ኣሕዋትና በዓል ሞኒካን በዓል ኣፈወርቅን ዝብልዎ ዘለዉ እውን ናይ ለባማት ምኽሪ እዩ እሞ ኩላትኩም ኣብኡ ዘለኹም ንወዲ ስውእ ዘይኮነ ንዝተጸገመ ሰብ ዘይኮነ ብኩሉ ገጽ ብኤርትራ ዘሎ ይኹን ብትግራይ ይኹን ኩሉ መቸም ንፈልጦ እንዲና እቲ ማሕበረሰብና ስውእ ዘይብሉ ገዛ የለን ኣብ ኩሉ ገጽ ማለት እዩ። ኩላትና ኣቱም ማሕበረሰብ ከዓ ኣብቲ ስድራ ስውእ ምዃን ኣይትረስዑ ክብለኩም ይደሊ። ብክልቲኡ ገጽ ዘለኹም ብኤርትራ ኮነ ብትግራይ ኮነ ክብለኩም ይደሊ። በዚ ኣጋጣሚ እዚ እስኪ ድሓን ንቐጽል። ሕዚ እውን ንእሽተይ ምኽሪ ኣላትና። ዘይ ባህሩ ክገብር ኢኻ for whatever reason ኣክንዲ ባዕልኻ ድራግ እኮ እዩ ወሲዱ፣ ከምዚ እኮ ሓሪቕካ ትምልስ እንዲኻ ሓንሳ ሓንሳብ ኣክንዲ ከምኡ ሱቕ ደይ ንብል እንታይ ገድሽና? I don't know what happened to him። እንታይ ይሕልፍ ኣሎ ብውሽጡ ኣይፈልጥን እየ፣ እንታይ ትሕልፍ ኣላ ብውሽጡ ኣይፈልጥን እየ። እሱ እንታይ ገድሽኒ ሱቕ ዘይብል? ንዓይ ዳህላክ ኢሉ ጸሪፍንስ ወላ ሓንቲ ይከውን እየ ሰብ ዝጸሪፍኒ። ተረዲኹም ንበሃለይ? ሕጂ ኣብቲ ኮመንት ንጽሕፎ ሓንሳ ሓንሳብ ነቲ ሰብ ዘይኮነ ዝገልጾ ንዓና እዩ ዝገልጸና። ዓቕሊ እንድሕር ዘይብልካ ሓደ ሰብ ጸሪፍኒ ሸለል ክብሎ እንድሕር ዘይክእል ኮይነ ተሃስዩ እንዳረኣኽዎ ተጎዲኡ እንዳረኣኽዎ ከለኹ ሲ ናይ መጽሓፍ ቅዱስ እየ ዝዛረብ ዘለኹ። እወ ኣሕዋት ሰሚዕኹም ኢኹም በዓል ዳህላክ ትብሎ ዘላ እውን ንእሽተይ ዓቕምና ሲ ንእሽተይ በቃ ዓቕሊ ይሃልወና እስኪ። ሓደ ሰብ ዝኾነ ነገር ኮይኑ፣ ተበሳጭ ድዩ ወይ ከዓ ስትረስ ገይሩ ድዩ ወይ ከዓ ብዝኾነ ይኹን ምኽንያት ክጻረፍ ይኽእል እዩ፣ ብዙሕ ነገራት ቃላት ከውፅእ ይኽእል እዩ። ክሳብ ከምቲ ንሪኦ ዝነበርና ካብ ሜሊ ክሳብ ዓርሱ ምጥፋእ ማለት እዩ። ግን ንሕና ግን ተኽኢልና ዓቕሊ ገይርና ስቕ ኢልና ንርኣዮም። ኣብ ጥቕኦም እንተኾይና፣ ዓቕሚ እንተሃሊና ተኽኢልና ከዓ ኣብ ጎኖም ኮይና እንታይ ኢኻ ኮይንካ እንታይ እዩ ሽግርካ ኢልና ንስማዓዮም ንምዓዶም እየ ክብለኩም ዝደሊ። እስኪ ብዛዕባ ናይዞም መንእሰያት እዚኣቶም እዚ ካብ በልና ምኽርኩም ድማ ሓገዝኩም ድማ ኣይፈለዮም እናበልኩ ሕዚ ከዓ እስኪ በዓል ጣጣማ ዓንዱ ኣነ ወይ ትግራወይቲ ወይ ኤርትራዊት ክምርዖ ወሲነ ኣለኹ ይብለና ኣሎ። እስኪ ንስማዓዮ። ምስ ትግራወይቲ ትኹን፣ ምስ ኤርትራዊት ትኹን ኣነ ኮሳብ እየ ዘላን ኣይደለም ምስ ካልእ ዜጋ ኣነ ብፍጹም ተኣምር እዚኣ ክሳብ እኒ ካራ ወይ ትግራወይቲ ወይ ኤርትራዊት ግን ኣነ ክሰጥም እየ በቃ። 44 ልቢ ጽልእ ዝበሃል ይብለ ኣነ ኤርትራ ትኹን ትግራወይቲ ትኹን ኣነ ጽልእ ዝበሃል ይብለ ክወስብ ክወልድ ክዘምት ይደሊ ኣነ በቃ ህይወተይ ውላደይ፣ ኩሉ ነገራት ኣነ ዝኾነ ይኹን ኣነ ኣይገድሸና እዚ ኣነ እቕበለ ካልእ ማለት ኣነ እዚ ሓሳብ ናተይ ሓሲበለ በይነ ኮይነ ወፅየ ሓሊመለ ሓሲበለ 44 ነጥቢ። ስለዚ ንዓይ እተን ምርጫ ዘለዋኒ ኣብ ዓለም ምንባር ዘይተርፈ ንዓይ ምርጫ ዘለዋ ክልተ ንዓይ ወይ ትግራዊት ወይ ኤርትራዊት ካብ ክልተን ሓንቲ እየን ንዓይ ህይወተይ ደመይ ኢለ ኣነ ዝምክዓለን እዚአን ክልተን 44። 44 ነጥቢ ኢሉ ሓፂዋ ኣሎ እዛ ነገር እዚኣ። ያ ኣብ መንጎ ኣትን ኣዋልድ ናይ ትግራይ ወይ ከዓ ናይ ኤርትራ ዘለኽን ጣጣማ ዓንዱ ዝብለክን ዘሎ ነገር ስምዓ ይደሊ ኣለኹ ይብል ኣሎ። ያው፣ ጽቡቕ እዩ። ናይ ክልቲኡ ማሕበረሰብ ክንድዙ ዝኣክል ቂም የብልና ገለ የብልና ኢልካ ፍቕሪ ምምስራት ብጣዕሚ ጽቡቕ እንድዩ። ስለዚ እዚ ሰብ እዚ ከዓ ስምዖ ክብለክን ይደሊ እግረ መንገዲ ማለት እዩ። እስኪ ንቐጽል። ሕዚ ከዓ ጣጣማ ዓንዱ ዝብል ቲሸርት እዩ ብጣዕሚ መነጋገሪ ኮይኑ ዘሎ ኣብ ጉዳይ ጣጣማ ዓንዱ ማለት እዩ። እስኪ ንስማዕ ኢላ። ካብ ሓዳር ማለት እዩ ኣብ ኣቑሑት ቡን ገለ መለ ጣጣማ ዓንዱ ዝብል ኣብ ፍንጃል ክንዲ ኣብ ጀበና ክንዲ ኣብ ዝኾነ ጣጣማ ዓንዱ ዝብል ኩሉ ነገራት ኣሎ ማለት እዩ። ኣይትሸገራ ኣይትጨነቓ። ያ በዚ ናይ ጣጣማ ዓንዱ ፊልም ክናረኣኽን ሓደርክን ደቅኽን የቆተርክን ማለት ደቂ ኣነ ይዕብየልክን ኣለኹ ባይዘወይ ኣነ ይዕብየልክን ኣለኹ ደቅኽን ንዓይ ጉሩይ ነገሩ ገለ መለ በቃ ውላዕ ኣቢልና ኣሎ ንስኽን ትጨርማ ንስኽን ዋካ ዋካ ዝብላ በቃ ቡንክን ገለ መለ ዛዛዕና ራምን እንጀት ገዛ ጸገም ኩላትኩም ናይ ኣነ ግን ግርምን ኣሎ እንታይ እዩ ጣጣማ ዓንዱ ኣነ ዘይፈለጥኮ ፊልም ምስራሕ ጀሚሩ ድዩ? ናተይ ፊልም እናረኣኽን ቆልዕት ክምዕበይ ኮይነልክን ኣለኹ፣ ቆልዕት ክንዕበየልክን ኣለኹ፣ ገለ መለ ገለ መለ ይብለ ኣሎ። ሞስ መዓዝ እዩ ደኣ ፊልም ምስራሕ ጀሚሩ? ወይስ እቲ ናይ ቲክቶክ ላይቭ ማለት እዩ? ተጋጊዩ ዶ ይኸውን? ሃማ ኢልና ክንእርመሉ። ደሓን እስኪ ብዛዕባ ጣጣማ ዓንዱ እዚ ካብ በልና፣ ሕዚ ከዓ ሓደ ሓውና ናጓላት ንእሸይ ዝህቦ ምኽሪ ኣለዎ፣ እስኪ ንስማዕ። መቐመጫ እዛ ስፖንዳ እዚኣ፣ እዛ እንዳ እምኒ እዚኣ፣ እዚኣ ስፖንዳ እዚኣ እግዚኣብሔር ባዕሉ ርኢ ንድሕሪት ዝፈጠራ ስራሕ ከተርእየካ እያ። ዝኾነ ትኹን ጓል ዓባያ ንእሽተይ ኣብ ደቂ ኣለዎ። ግን እዚኣ ሲ ኣይነሲ ይኸዳ። ዋይ እንታይ እታ ምስጢር? እንታይ እታ ምስጢር? ድሕሪት እኮ ተሪፍኩ ማለት እኮ እዩ። ተደሪኹ ኣለኹ ማለት እዩ። ድሕሪ መቐመጫ ንኸይ ሰብኣይ ካብ ለካ ኣለዎ። ልክዕ ኣምና መቐመጫ ንድሕሪት። እንታይ እዩ እዚ ምስጢር? ኣትን ደቂ ኣንስትዮ ኣሕዋትናስ ማለት እዩ። ኣብዛ ፎቶ ለዓዕላ ገለ ቪድዮ ገለ ኩሉ ነገራት ከምታ ንሱ ዝበላ እንድያ፣ ናይ ኩላትና ሕቶ እንድያ። እቲ ምስጢር ግን እንታይ እዩ? ብድሕሪት እንታይ እዩ ኣሎ ኮይኑ? ምንም ምንም የለን። እታ ለዓዕላ ፎቶ፣ እታ ቪድዮ ቀራርፃ ገለ መለ ግን ንእሽተይ ተተስተኻኽላ፣ እዚኣስ ከም ኣሕዋትክን ኮይና ክንመኽረክን ንእሽተይ ኣስተኻኽላ እዩ ዝብል ዘሎ ዝሓውና እውን። ናይ ኩላትና ማዕዳ እዩ ክኾን ዝኽእል። ንቐጽል ደሓን። ሸሞንተ ዝጎደሎ 50። ሸሞንተ ዝጎደሎ 50። 50። ሸሞንተ ዝጎደሎ 25 ፍርቂ። ሸሞንተ ዝጎደሎ 50። ሸሞንተ ዝጎደሎ 50። 25? ኣይረኸብካን? ናይ ሓቁ ከይኾን ጥራይ ኣሕዋት። 12። ኣይረኸብካን? ሸሞንተ ዝጎደሎ 50። 11። ኣይረኸብካን፣ ኣጆኻ ግዜ ኣለካ። ዋ። ሸሞንተ። ኣይረኸብካን፣ ሓንቲ ናይ መወዳእታ ዕድል ክበካ እየ። ሸሞንተ ዝጎደሎ 50። ያ? እዋ። ሸሞንተ ዝጎደሎ 50። 50። 11። ኣይረኸብካን። መቸም እዚ ሰብ እዚ ሲ እናፈለጠ የዕሽወና፣ በቃ የጨበርብረና ኣሎ ክኾን ኣለዎ እምበር፣ ሸሞንተ ዝጎደሎ 50ስ ክንድዙይ ዝኣክል ተወጃብር ድያ ኮይና? ክንድዙይ ዝኣክል ፎልት፣ ክንድዙይ ዝኣክል፣ ዋ፣ ኧረረረረ፣ ሕደጉ ኣሕዋት። መቸም ሰብዚ ፈሊጡ ድራማ ይሰርሐልና ኣሎ ክኾን ኣለዎ፣ ድርሰት ክኾን ኣለዎ፣ ፊክሽን ክኾን ኣለዎ እምበር፣ እንድዒ። እዚ ነገር እዚስ ማንም ቆልዓ፣ ንእሽተይ ህፃን ቆልዓ፣ ገና ዘይተምሃረ፣ ፊደል ዘይቆፀረ ቆልዓ ክምልሶ ዝኽእል ነገር እዩ። ምንም ዝኸብድ ነገርስ የብሉን። ንሱ ግን ርኢኹሞ ኢኹም መቸም ኣሕዋት። ማዕረ ክንድዙይ ዝኣክል ኢና ዘይንፈልጥ ማለት ድዩ ሓበሻ? እዋይ፣ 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 እዋይ። መከራ እዩ፣ መከራ እዩ። እስኪ ደሓን ንቐፅል። ኣዱ ብሊና ሕዚ ከዓ ናይ ዲፕሎማሲ ስራሕትታት፣ ፃውዒት ሰላም ገለመለ ተቐርበላ እሞ እስኪ ንስማዕ ንመን እዩ? እዚህ ላላችሁ ኢትዮጵያውያን እህት ወንድሞቻችን፣ ኢትዮጵያውያን ለመላ ኢትዮጵያውያን፣ አሁን እኔ እንደ ኤርትራዊ ሆኜ ነው ማወራው። አሁን እየተፈጠረ ያለ የኤርትራና የኢትዮጵያ ሁኔታ፣ የፖለቲካ ሁኔታ ሁላችን እንደምንረዳው ሆኖ ሳለ፣ የፋኖ ደጋፊዎች ወይም ደግሞ የአማራ ክልል ተወላጆች ሁላችሁ አብራችሁ ከኛ ጋር እንድትሰሩ፣ አብራችሁ አብረን እንድንሰራ ጥያቄ እያቀረብንላችሁ ነን ማለት ነው። ወንድማችን ነው ሊዮ ምን እያለ ነው? አብረን ብንሰራ፣ አብረን ለሰላም። አሁን አብይ አህመድ እያደረገ ያለ በጣም መጥፎ ነገሮች፣ መጥፎ ንግግሮች እየተናገረ፣ ህዝብ ላይ ጭፍጨፋ እያደረገ፣ ህዝብ እየገደለ እየማገደ ነው። እናቶች እየሞቱ እየታረዱ ናቸው። እና በኢትዮጵያ በትግራይ ክልል የተፈጸመው ይህን ሁሉ ግፍ አሁንም በአማራ ክልል እየተደገመ ነው። እና እኛ እንደ ኤርትራውያን ደግሞ የፖለቲካ ጥቅማችን አውቀን ከትግራይ ህዝብ ጎን ነን ብለን አሁን ከትግራይ ህዝብ ልንሰራ ሁሉ ነገር አዘጋጅተን ከኤርትራ መንግስት ውስጥ፣ ከመንግስት፣ ኤርትራ መንግስት ከሀገር ውስጥ የመጣ መልእክት እያስተናገድን ነው፣ እዚህ መንግስት የሚያውቀው ማለት ነው። ስለዚህ የፋኖ ደጋፊዎች፣ የአማራ ክልል ተወላጆች ሁላችሁ አብሯችሁ ከኛ ጋር አብረን እንድንሰራ፣ አሁን አብይ አህመድ እያደረገ ያለ ነገር መቃወም አለብን። ህዝብ እያጠፋ፣ ንጹሃን እየሞቱ እየማገደ ስለሆነ እኛም አብረን ለመስራት እሱን ለመቃወም እንጂ እኛ ለጦርነትም ለመጥፎ ነገር አይደለንም እዚህ እየተደራጀን ያለ ነው። ስለዚህ ኢትዮጵያውያን እህት ወንድሞቻችን፣ ወገኖቻችን አብሯችሁ፣ በተለይ ደግሞ የአማራ ክልል ተወላጆች፣ ሌሎች የኦሮሞ ተወላጆች ሆናችሁ በኢትዮጵያ መንግስት፣ በዛ በፌደራል መንግስት ጥያቄ ላላችሁ ኢትዮጵያውያን ሁላችሁ አብሯችሁ ከኛ ጋር እንድትቆሙ። እኛ ለሰላም ብቻ ነው። አሁን ህዝብ መጥፋት የለበትም። አሁን ጦርነት አያስፈልገንም። ህዝብ የሚበላ እንጂ ጥይት አያስፈልገውም ብለን እሱን መቃወም ብቻ ነው የምንፈልገው። ትኽክል፣ ትኽክል ምኽሪ እያ። እዛ ናይ ዲፕሎማሲ ቃላት ተጠቒማ፣ ገለገለ ዝበለቶ እዚ ነገር ማለት እዩ። ኣዱ ብሊና ያው ኩላትኩም ሰሚዕኩማ ኢኹም። ኢትዮጵያውያን እውን ፃውዒት ኣቕሪባትሎም ኣላ። ከመይ እዚ ነገር መቸም ኩላትኩም ትርእይዎ ኣለኹም። እዚ ናይ ዲፕሎማሲ ስራሕቲ ናይ ኤርትራ ከዓ ብኣዱ ብሌናት ተፈፂሙ እሞ ከዓ እንድዒ ከመይ ክኾን ከም ዝኽእል ኩላትና ንፈልጦ ኢና ማለት እዩ። እስኪ ደሓን ሕዚ ከዓ ሓደ ሓውና እኒኦ ፅምዶ ምስ ትግራይ ኣየድልየናን ይብለና ኣሎ። እስኪ ንስማዓዮ። ምስ ትግራይ ምድማር ምስ ሓደ ድኻ ጎቦታት ዝኾነ ምድማር ኣየዋፅኣናን እዩ። ምድማር ተኾይኑ ጎንደር ዘለዎ፣ ባህር ዳር ዘለዎ፣ ኦሮሚያ ዘለዎ ክኸውን ኣለዎ ኢና ንብል። ዳሕራይ ግን ምስ ጠዓምዋ ከማን በዓል መለስ ኣብ ኣዲስ ኣበባ ምስ ረኣዩ፣ ኩሉ እቲ ሽሻይ ምስ ረኣይዎ፣ ትግራይ ከም ዘይደልዩ ባዕሎም ብተግባር ኣርእዮም እዮም። ትኽክል። ንሶም ደኣ እንታይ ደኣ ገይሮምልና ድዮም? ህወሓት ደኣ ንትግራይ እንታይ ዝገበረላ ተኣምር ኣለዎ ድዩ? እንተኾነ ግን ትግራይ ድኻ፣ ምድረ ጎቦ ገለ መለ ምባል ግን ንዓኻ የድልየካን። ምኽንያቱ ንስኻ ካብቲ ናትና ዝሓሸ ነገር ስለ ዘይሓዝካ ማለት እዩ። ብኻሊእ ኣይኮነን ኣሕዋት። እንተኾነ ግን እስኪ ደሓን ሕዚ ከዓ ዮናስ ኣቦና ህፁፅ መልእኽቲ ናብ ኣብይ ኣሕመድ ኢሉ ተዛሪቡ ኣሎ። እስኪ ንስማዓዮ። ሓንቲ ኢትዮጵያ ድዩ? ኣብይ ኣሕመድ በጃኻ ስምዓኒ። እቲ ባሕሪ ናይ ኢትዮጵያ እዩ። ኤርትራ ናይ ኢትዮጵያ። ኤርትራ ዝበሃል ሃገር ኣይነበረን። ሰራዊት ሰዲድካ ኣልግስ። ብእውነት ህዝቢ ኢትዮጵያ ሕያዋይ እዩ። ነዚ ን3 ሚልዮን ክልተ ወደብ ክትህብ ኣምላኽ ባሪኽዎ እዩ። ኣብይ ኣሕመድ ንዓይ ኣመነኒ። ትግራይ ኢድኩም ትሕዙልና ሕጂ ኣብይ ኣሕመድ ክመጽእ ከሎ ከይትንክፍዎ። ሻዕብያ ኣልጊስኩም ፓርላማ ጌርና ሓንቲ ኢትዮጵያ ኣበሲንያ ንነብር። ሰሚዕኹሞ ዲኹም ናይ ኣቦና ዮናስ ምኽሪ? ሓንቲ ኢትዮጵያ ኢና ንደሊ፣ ኣብይ ኣሕመድ ከኣ ቀልጢፍካ ናብ ኤርትራ ከይድካ ጽረግረግ ኣብሎ። ኣቱም ተጋሩ ከኣ ኣሕልፍዎ፣ ምንም ከይትተንክፍዎ፣ ናብ ኤርትራ ክደሊ ከሎ ምንም ከይትብልዎ እዩ ዝብለና ዘሎ ዮናስ ሓውና። ከመይ እዚ ነገር ኣቱም ኣሕዋት ኤርትራውያን? እንታይ ቅድሚ ሕዚ ኤርትራ ትበሃል ሃገር ኣይነበረትን? ከምኡ እዩ ዝብለና ዘሎ። እንታይ? እስኪ ደሓን ንቐጽል። ሓንቲ ሓፍትና ከኣ ሕዚ ሲ ምግዓት ዘይኽእል ወዲ ሲ እንታይ ክኾን ብላሽ እዩ ገለ ትብለና ኣላ እሞ እስኪ ንስምዓላ። ኣቲብካዮ ጠስሚ ሕሩጭ ገለ ማይ ውዑይ ኣፍሊሕካሉ ሲ ግዒቱ በሊዑ ተዘይክእል ኮይኑ ሲ ፋልሶ እዩ። ዋ በትሪ ዝመስል ሳልሳይ እግሪ እንድሕር ሒዝካ ኣጠቓቕምኡ ተዘይትኽእል ኮንካ ሲ ዋ ወደቦይ ንዓባ ከምኡ ዝበሃል የለን። ቲቲ እኮ ከመይ ጌርካ ትሰርሕ ኣይኮነትን ተርእየካ። ኣሰራርሓ ዘይኮነሲ ንብረት እያ ትህበካ። እቲ ንብረትካ ሕጂ በቲ ዘለዎን በቲ ቲቲ ዝሃበትካን ከየሸግረካ ማለት እዩ። ኩሉ ኩሉስ ሓደ እዩ። እቲ ዋና ነገር ሓንጎልካስ ማዕረ ክንደይሲ ናብቲ ጉዳይሲ ኢንትረስት ገይሩስ ይሰርሕ። ኣሕዋት ሰሚዕኹሞ ዲኹም? ምግዓት ዘይኽእል ወዲ ሲ ፋልሶ እዩ ትብለና ኣላ እዛ ሓፍትና። ያው እዚ ነገር እዚ ሓፈርና ተሰከፍና እዩ ዘብል ብዙሕ ነገር ክንትንትነሉ ነይርና፣ ግን ይጠፍአኩም ኢለ ስለ ዘይገመትኩ ግን ያው ገዲፍናዮ ኣለና። ኣቱም ምግዓት ዘይትኽእሉ ኣወዳት ግን ብደንቢ ተለማመዱ ከኣሉ እዩ እቲ መልእኽቲ ማለት እዩ። እሞ ሎማዕት ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ተተመችኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።